ሰላም፣ ከመይ ኣለኹም ኩልኹም ተኸታተልቲ ናይ ቻነል እዚ? ምሳኹም ዘለኹ ኣቤል እየ። ሎማዓንቲ ከዓ ከምቲ ልሙድ ንኹልና ከዕብየናን ከነቓቕሓናን ንኽእል እዩ ዝበልክዎ ሓደ ኣርእስቲ ሒዘልኩም መፅየ ኣለኹ። ቅድሚ ምጅማርና ግን እቶም ንመጀመርያ ናብ ቻነል ትመፁ ዘለኹም ሳብስክራይብ ምግባርኩም ኣይትረስዑ። ሳብስክራይብ ክትገብሩ ከለኹም ከዓ እታ ናይ ደወል ምልክት ፀቐጥዋ፣ ምእንቲ ሓደሽቲ ቪድዮታት ከነውርድ ከለና ኖቲፊኬሽን ክመፀኩም። ብተወሳኺ እቶም ኣብ ናይ ፎሬክስ፣ ክሪፕቶ ካረንሲ ከምኡውን NFT ተማሂርኩም ፍልጠትኩም ከተዕብዩ ብኡ ከዓ ኣታዊ ክትገብሩ ትደልዩ ትምህርቲ ጀሚርና ኣለና። ኣብቲ ዲስክሪፕሽን ናይ ዋትስኣፕ ሊንክና ክንገድፈልኩም ኢና። ብኡ ኣቲኹም ተወከሱና ምእንቲ ሓበሬታ ክንበኩም። ከምኡ እውን ብተወሳኺ ኣብ ገዛኹም ኮንኩም ክሰርሕዎ ትኽእሉ ናይ ኦንላይን ቢዝነስ ክትጅምሩ ትደልዩ እንድሕር ኮንኩም ንስኹም እውን ኣብታ ናይ ዋትስኣፕ ሊንክ ብኣ ተወከሱና፣ እታ ሓበሬታ ክንበኩም ኢና። እንድሕር ፈቲኹምዎ ከዓ ከመይ ጌርኩም ከም ትጅምርዎ ክንሕግዘኩም ኢና። ብምቕፃል ናይ ሎማዓንቲ ኣርእስትና፣ ብዝተፈላለየ ግዜ ብዙሓት ሰባት ብዳይሬክት መሰጅ ዝሓቱኒ ሕቶ ኣሎ። እዚ ናይ ዘለናዮ ኢኮኖሚ ናበይ ገፁ እዩ ዝኸይድ ዘሎ? እንታይ እዩ፣ ኩሉ ነገራት ዋጋታት ይውስኽ ኣሎ፣ ይንህር ኣሎ፣ እንታይ ዝኸውን ዘሎ፣ እንታይ ዘጋጥም ዘሎ? ከምኡ እውን ብዙሓት ሰባት በዚ ኢንፍሌሽን ዝበሃል፣ ኢንፍሌሽን እንታይ እዩ፣ ከመይ ኢሉ እዩ ዝፍጠር፣ ከመይ ኢሉ እዩ ዝመፅእ እንዳበሉ ብዙሓት ሰባት ይሓቱኒ እዮም። ሶ ሎማዓንቲ ብዛዕባ እዚ ዘሎ ኢኮኖሚ እንታይ ይመስል፣ ንምንታይ ዋጋታት ዝውስኽ ዘሎ ክንርኢ ኢና ማለት እዩ። ክሳብ መጨረሻ። ኦኬ፣ እምበኣር ከምቲ ኣቐድም ኣቢለ ዝነገርኩኹም ብዙሓት ሰባት ከምቲ ዝሓተትኩምኒ መሰረት ሎማዓንቲ ብዛዕባኡ ቪድዮ ክገብር መፅየ ኣለኹ ማለት እዩ። እቲ ኣርእስቲ እዚ ዘለናዮ ኢኮኖሚ ኩሉ ነገራት ናይ ገዛ ዋጋ፣ ናይ ንብረት፣ ናይ ኣቑሑት፣ ናይ ነዳዲ ኩሉ ነገራት እንዳወሰኸ ይኸይድ ኣሎ። So what's going on? እንታይ እዩ ዝፍጠር ዘሎ ኢሎም ብዙሓት ሰባት ሓቲቶምኒ። እቲ ዝኸውን ዘሎ ናይ ናብራ፣ ናይ ንብረት ዋጋ ወይ ናይ ኣስቤዛ ዋጋ ምውሳኽ እዩ። ሰብ ንዑ ስለ ዘስተውዕል ንዑ እዩ ዝርኢ ዘሎ። ግን እቲ ንብረት ኣይኮነን ዝውስኽ ዘሎ፣ እቲ ገንዘብ እዩ ቫልዩ ዝስእን ዘሎ። እቲ ናይ ገንዘብ ቫልዩ እንዳጠፍአ ዝኸይድ ዘሎ፣ እቲ ቫልዩ ናይቲ ገንዘብ ይጠፍእ ስለ ዘሎ እዩ እቲ ንብረት ዝውስኽ ዘሎ። ኦፍኮርስ ኣቤል እሞ እዚ ኩሉ ሓደ ማለት እንድዩ ክትብሉኒ ትኽእሉ ኢኹም። ግን ሓደ ክመስል ይኽእል እዩ፣ ግን ፍልልይ ኣለዎ። እቲ ፍልልይ እንታይ ምዃኑ ክነግረኩም እየ። ቅድሚ እቲ ፍልልዩ ምርኣይና ወይ እቲ ቅድሚ ንምንታይ ገንዘብ ቫልዩ ዝስእን ዘሎ ዝጠፍእ ዘሎ ምርኣይና፣ መጀመርያ ገንዘብ ካበይ መፂኡ፣ ከመይ ጀሚሩ፣ ከመይ ኢሉ ጀሚሩ፣ ዕዳጋ ምሻጥ ምልዋጥ ካበይ ተጀሚሩ ምርኣይ ኣገዳሲ ክኸውን እዩ ማለት እዩ። ቅድሚ ገንዘብ ምፍጣሩ ሰባት ቀደም ግዜ ብንብረት ብንብረት እዮም ዝሻየጡ ነይሮም። እንታይ ይበሃል? ባርተር ኤክስቼንጅ ይበሃል፣ which is goods by goods፣ ንብረት ብንብረት እዮም ዕዳጋ ዘካይዱ ነይሮም። ጨው ደለዎ ጨው ሒዙ መፅእ፣ ሽኮር ደለዎ ሽኮር ሒዙ መፅእ፣ ወይ ጣፍ ደለዎ ጣፍ ሒዙ መፅእ። ብኡ ከዓ ይቀያየሩ ነይሮም በቲ ዋጋ። እቲ ሓደ ጣፍ ይህቦ፣ እቲ ሓደ ከዓ ጨው ይህቦ፣ እቲ ሓደ ስርናይ ይህቦ፣ እቲ ሓደ ከዓ ዕፉን ይህቦ። ከምኡ እንዳገበሩ ዕዳጋኦም ይገብሩ ነይሮም። እዚ ዕዳጋ እዚ ግን ንነዊሕ ግዜ ክቕፅል ኣይክእልን እዩ። ምክንያቱ ክመቃቐል ድኽእል፣ ክሽረፍ ድኽእል ነገር ኣይኮነን። ንኣብነት መሬት ደለዎ ንብዕራይ ደለዎ ክልውጦ ኣይክእልን እዩ። ምክንያቱ እቲ መሬት ቆራሪፁ ምስቲ ብዕራይ ዝህቦ ዘሎ ማዕረ ክገብሮ ኣይክእልን እዩ። ወይ ከዓ ሓደ በጊዕ ክገዝእ ድሕር ደልዩ፣ እሞ ከዓ ብዕራይ እንድሕር ኣለዎ፣ ብዕራይ ሂቡ በጊዕ ክወስድ ከሎ እቲ በዓል ብዕራይ ይህሰ ኣሎ ማለት እዩ። ቆሪፁ ከዓ ፍርቂ ክህቦ ከዓ ኣይክእልን እዩ። ስለዚ እቲ ንብረት ክመቃቐል ስለ ዘይክእል ወይ ከዓ ክከፋፈል ስለ ዘይክእል ቁሩብ ኣሸጋሪ እንዳኾነ መፂኡ ማለት እዩ። ብድሕሪ እንታይ እዮም ክገብሩ ወሲኖም? እቲ ዘለዎም ንብረት የመዝግቡ እሞ ብኡ ወረቐት፣ ምስክር ወረቐት ይወሃቦም። ብኡ ከዓ ክሸያየጡ ጀሚሮም። ከምዚ ንብረት ኣለኒ ኢሎም ነቲ ንብረት ወይ ከም ላይሰንስ ዓይነት ንዑ እንዳተሓዙ ብዙሕ ነገራት ክንቀሳቐሱ ጀሚሮም። ካብኡ ብዙሕ ከይፀንሑ ግን ወርቂ እዩ መፂኡ። ወርቂ መፂኡ። ሓደ ካምፓኒ መፂኡ ነቲ ወርቂ ሰባት በቲ ዘለዎም ንብረት ዋጋ ወርቂ ይገዝኡ። እቲ ወርቂ ኣብ ሓደ ባንክ ይቕመጥ፣ ብኡ ከዓ ረሲት ወስዱ። ነቲ ረሲት መሊሶም ነቲ ወርቆም ክወስዱ ከለዉ ከዓ ዝተወሰነ ፐርሰንት ከዓ እቶም ዘቐምጡ ዝነበሩ ከዓ ንዕኦም ቻርጅ ይገብርዎም ነይሮም። እዚ ንነዊሕ ግዜ እዩ ከይዱ። ዋላ ድሓር ገንዘብ ክመፅእ ምስ ጀመረ እውን ብድሕሪ እቲ ገንዘብ ወርቂ ነይሩ እዩ። That's why እቲ ናይ ዓለም ዕዳጋ ነዊሕ ግዜ ስቴብል ኮይኑ ወይ ከዓ ባላንስ ኮይኑ ብዙሕ ሓፍለጠቕ ከይበለ ክቕፅል ክኢሉ። ድሓር እቲ ፀገም መፂኡ። ሃገራት እቲ ካብ ወርቂ፣ ካብ ናይ ጎልድ ናብ ፊያት ካረንሲ ወይ ከዓ እዚ ገንዘብ ንብሎ ባጤራ ጥራይ ናብኡ ምስ ተቐየረ እዩ እቲ ነገራት እንዳገደደ ክመፅእ ጀሚሩ። ምክንያቱ ኩለን ሃገራት ብድሕሪ ባክኣፕ ወርቂ ስለ ዝነበሮ ነቲ ገንዘብ፣ እቲ ነገራት ከም ድሌቶም ከንቀሳቕስዎ ኣይክእሉ እዮም። ምክንያቱ ገንዘብ ድሕር ፕሪንት ክትገብር ኮንካ ወርቂ ከተቐምጥ ኣለካ ኣብቲ ባንክ። ናይቲ ወገን ናይቲ ዘቐመጥካዮ ወርቂ መልሲ ኢኻ ከዓ ገንዘብ ትወስድ ነርካ። ድሓር ግን እቲ ወርቂ ምስ ተረፈ ሰብ ሃገራት ከም ድሌተን ገንዘብ ፕሪንት ክገብራ ጀሚረ ማለት እዩ። ናይ ዚምባብዌ ንፈልጦ ኢና። ገንዘብ ብሚዛን ብኪሎ ክሳዕ ዝሽየጥ ትካላት ክሳዕ በዚ ገንዘብ እዚ ዕዳጋ ኣይንሸያጥን ኢና፣ ኣይንልውጥን ኢና፣ እዚ ገንዘብ እዚ ከም ባጤራ ኣይንቕበሎን ኢና፣ ንብረትና ነዚ ዘይረብሕ ገንዘብ ኣይንህብን ኢና ክሳዕ ዝብሉ፣ ገንዘብ ካብ ብዝሒ፣ እቲ ኢንፍሌሽን ነቲ ገንዘቦም ካብ ብዝሒ ፕሪንት ብምግባር ሰባት ምቁፃር እንዳተሃከዮም ብሚዛን ክቀያየሩ ክሳዕ ዝጅምሩ በፂሖም ነይሮም ማለት እዩ። ስለዚ ዝበዝሓ ሃገራት ነዚ እናተጠቀማ ፕሪንት እቲ ኢኮኖሚ ክቆፃፀርኦ ኣብ ዘይክእላሉ ደረጃ ወይ ከዓ ናይቲ ሃገር ዕዳ ክኸፍላ ወይ ከዓ ነቲ ኢኮኖሚ ክንቀሳቐስ ክደልያ ከለዋ ገንዘብ ፕሪንት ክገብራ ጀሚረን። ድሕሪ እቲ ገንዘብ ከዓ ወርቂ ስለ ዘይነበረ ከዓ እቲ ቫልዩ ናይቲ ገንዘብ እንዳጠፍአ እንዳጠፍአ ከይዱ። ምክንያቱ ናይ ሓንቲ ሃገር ኢኮኖሚ ጠጠው ከብላ ዝኽእል ኣታዊኣን ወፃኢኣን ባላንስ ክኸውን ምስ ዝኽእል እዩ። እንድሕር ናይ 1,000 ዶላር ንብረት ናብቲ ሃገር ተእትላ ኮይና ናይ 1,000 ንብረት ከዓ ክሸይጥ ኣለዋ። ሶ ባላንስ ክኾነላ ማለት እዩ። ካብኡ ንላዕሊ ክሸይጥ እንድሕር ጀሚራ ከዓ ባክኣፕ ኣለዋ፣ ተረፍ ገንዘብ ኣለዋ፣ which is እታ ሃገር ብኢኮኖሚ ምዕብልቲ እያ ትበሃል ማለት እዩ። ንኣብነት ሓንቲ ሃገር እንድሕር ናይ ቴክኖሎጂ ብፍላይ ኣብዚ ሕጂ ዘለና ብዙሓት ሃገራት ኤውሮጳ ብፍላይ ብቴክኖሎጂ ፍሉጣት እየን። ሶ ናይ ቴክኖሎጂ እንድሕር ቀረብ ኣለወን፣ ከም በዓል ቻይና ብዙሕ ቴክኖሎጂ እንድሕር ናብ ዓለማት ዘፍርያ ኮይነን እሰን ዘእትውዎ ንውሽጢ ግን ውሑድ ድሕር ኮይኑ ብፐርሰንቴጅ ክረአ ከሎ 30 40% ናብ ዓዲ የእትዋ፣ 70% እንድሕር ሸጣ ኮይነን እቲ ዝተረፈ ባክኣፕ ኣለወን። ብኢኮኖሚ ዝለዓላ ዝሓየላ ክኾና ይኽእላ። ናብራ ከዓ ሕሱር ይኸውን ኣብቲ ዓዲ፣ ገንዘብ ከዓ ብቫልዩ ይህልዎ። ብዙሕ ገንዘብ ፕሪንት ምግባር እውን ኣየድልየኒ እዩ። ኣብዚ እዋን እዚ ግን ብፍላይ ኣብ በዓል ኣሜሪካ እቲ ዶላር ኣብ ሙሉእ ዓለም ከም ዝሰርሕ ስለ ዝፈልጡ ነቲ ገንዘብ ሞር ፕሪንት እንዳገበሩ ክጥቀሙሉ እዮም ወሲዶም። እቲ ከባቢ 40% ኣብ ናይ ኣሜሪካ ገንዘብ ፕሪንት ዝተገበረ ኣብዚ ውሽጢ 2 ዓመት እዩ ተገይሩ ተባሂሉ እዩ ዝፍለጥ። ዝበዝሐ ሰብ ኣይርድኦን ነይሩ። ስቲሙለስ ቸክ ዝበሃል ኣሎ፣ ናይ ኮቪድ ናይ ኮሮና እንዳተባሃለ ብዙሕ ሰብ ቸክ ክስደደሉ ከሎ ኢንዳይረክትሊ እቲ ገንዘቦም ይውሰድ ከም ዘሎ ኣይተረድኦም ነይሩ። ምክንያቱ 1,400፣ 1,200 ክህቦም ከሎ እንድሕር እቲ ገንዘብ ናይ ንብረት ዋጋ ክገዝኣልካ ዘይክእል ቫልዩ ድሕር ደጉለልካ ኮይኑ ተተርፈካ እዩ ድሓይሽ ማለት። ሶ ብከምዚ እንዳበለ እዩ ኣብዚ ሕጂ ዘለናዮ ደረጃ በፂሑ። ኣብዚ ሕጂ ዘሎ ደረጃ ከዓ ከም በዓል ቢትኮይን በዓል ክሪፕቶ ካረንሲ ብሓፈሽኡ መፂ ማለት እዩ። ክሪፕቶ ካረንሲ ከዓ ቁሩብ ካብዚ ሕጂ ናይ ገንዘብ ካብዚ ባንክ ሰንትራላይዝድ ዝኾነ ውፅእ ኢሉ ኣብ በዓል ብሎክቼን ኩሉ ሰብ ክሪኦ ዝኽእል ኮድ ዝኾነ ኩሉ ሰብ ክቆፃፀሮ ዝኽእል ከዓ ሕጂ ከዓ ስዊች እንዳገበሩ ይመፁ ኣለዉ። ብዙሓት ሰባት ቢትኮይን ብዙሕ ክሳብ ሕጂ ኦልሞስት ከባቢ ልዕሊ 10 ዓመት ገይሩ ኣሎ፣ ግን ብዙሓት ሰባት ገና ኣይተረድኦምን፣ ገና ኣይፈለጥዎን፣ ከፅንዕዎ እውን ብዙሕ ተገዳስነት ኣይርእዩን እዮም ዘሎ። ግን ምናልባት ዝመፅእ 5 10 ዓመት ናይ ግድን እሱ ክንጥቀመሉ ዘገድደና ነገራት ክመፅእ ይኽእል እዩ። ኣነ ክልተ ቢዝነስ ናተይ ስቲል ብክሪፕቶ እዩ ዝንቀሳቐስ፣ ብክሪፕቶ እየ ትራንዛክሽን ዝገብር፣ ድሓር ናብ ፊያት ናብ ካረንሲ ዝቕይሮ ማለት እዩ። ስቲል ድሕር ናይ ክሪፕቶ ፍልጠት ደይብለይ ተዘይህልወኒ ነይሩ እዚ ቢዝነስ እዚ ክካየድ ኣይክእልን እዩ ነይሩ ማለት እዩ። ስለዚ እዚ ነገራት እዚ ድሓር ቁሩብ ግዜ እንዳኸደ ግድነት እንዳኾነ እንዳመፀ ክኸይድ ናይ ግድን እዩ። 5 ዓመት 10 ዓመት ናይ ክሪፕቶ ካረንሲ ፍልጠትና ካብ ሕጂ ጀሚርና እንድሕር ዘይዕቢናዮ ድሓር እንታይ ክኸውን ከም ዝኽእል እውን ክንግምቶ ኣዝዩ ኣሸጋሪ እዩ። ምክንያቱ ኣብዚ ሕጂ ዘለናዮ እዋን ኩሉ ነገራት ብፍጥነት ብስፒድ እዩ ዝኸይድ ዘሎ። ኣይኮነን ዶ ኮፍ ኢልናስ ብስፒድ እንዳጎየና ከማን ነዚ ዘሎ ቴክኖሎጂ ከነርክቦ ኣዝዩ ኣሸጋሪ እዩ ዝኸውን። ሶ ዳትስ ዋይ እቲ ገንዘብ ኣብዚ ሕጂ እዋን ዘለናዮ ገንዘብ ቫልዩ እዩ ዝስእን ዘሎ ወይ ከዓ ናይ ገንዘብ ቫልዩ ይጠፍእ እዩ ዘሎ። ዳትስ ዋይ ኢንፍሌሽን ዝፍጠር ዘሎ፣ ምክንያቱ ገንዘብ ፕሪንት ይግበር ስለ ዘሎ፣ ባክኣፕ ብድሕሪኡ ከዓ ወርቂ ስለ ዘይብሉ እምበር ናይቲ ንብረት ዋጋ ኣይኮነን ዝውስኽ ዘሎ። ኦፍኮርስ ክልቲኡ ተመሳሳሊ ክመስል ይኽእል እዩ፣ ግን እዚ ናይ ገንዘብ ኮንሰፕት እንድሕር ዘይተረዲእናዮ ስቲል ኩሉ ግዜ ሉዝ ክንገብር ከዓ ናይ ግድን እዩ ማለት እዩ። ንኣብነት ኣብዚ ሕጂ እዋን ገንዘብ ኢትስ ላይክ ኣይስ፣ ከም በረድ እዩ ኮይኑ ዘሎ። በረድ እንድሕር ኣውፂና ኣብዚኣ ኮፍ ኣቢልናያ ካብ ሰዓታት እንዳወሰደት ትከይድ ከላ እንዳመኸኸት እያ ትኸይድ። The same thing እንድሕር ገንዘብ ኣብ ባንክና ኣቐሚጥና ኣለና ሕጂ ወይ ኣብ ገዛና እንድሕር ገንዘብ ኣቐሚጥና ኣለና፣ መዓልታት ብዝኸደ ቁፅሪ ናይቲ ገንዘብ ቫልዩ ልክዕ ከም በረድ እንዳመኸኸ እዩ ዝኸይድ ዘሎ። ምናልባት ቀደም ነዊሕ ዓመታት ከድልዮ ይኽእል ነይሩ ኸውን ሓደ ገንዘብ ኣብ ዓመት 2% ኢንፍሌሽን፣ ብኢንፍሌሽን ምክንያት 2% ናይ ገንዘብካ ቫልዩ ይጎድድ ነይሩ ክኸውን ይኽእል። ኣብዚ ሕጂ እዋን ግን ኣዝዩ ከቢድ ኦልሞስት ልዕሊ ዕፅፍታት እዩ ዝኸይድ ዘሎ። ቅድሚ 2 ዓመት ድሕሪ 10,000 ዶላር ኣብ ባንክኻ ነይርካ፣ ኣብዚ ሕጂ እዋን እታ 10,000 ዶላር ምናልባት 1,000 ዶላር ቫልዩ ክህልዋ ይኽእል። ሽዑ ብ10,000 ክትገዝኦ ትኽእል ዝነበርካ ሕጂ በታ 10,000 ክትገዝኦ ኣይትኽእልን ኢኻ። ምናልባት 100,000 ከድልየካ ክኸውን ይኽእል እዩ፣ ወይ ከዓ 20,000 ከድልየካ ይኽእል እዩ። ዳብል ደሓን ንበሎ ከድልየካ ይኽእል ይኸውን እዩ። ኣነ ብብዙሕ መዳያት ኣብ ቢዝነሰይ ርእየ እየ። ቅድሚ ዓሚ ዝገዛእኽዎ ንብረት 50% ናይቲ ዝገዛእክሉ ዋጋ ወሲኹ እዩ ጸኒሑ፣ ክልተ ሰለስተ ወርሒ ጸኒሑ ማለት እዩ። ብጣዕሚ ዝገርም። ሶ ክልተ ንብረት ከግዝኣኒ ዝኽእል ሲ ሓንቲ ንብረት ክገዝኦ ዘገድደኒ ግዜ እቲ ወሲነ እቲ ነገራት ኣብቲ ቢዝነስ ኢንቨስት ዘይገብሮ ነይረ ማለት እዩ። ስለዚ እቲ ገንዘብ ቫልዩ እንዳሰኣነ እንዳጠፍአ እዩ ዝኸይድ ዘሎ። ኦኬ፣ ሶ እዚ ክንርድኦ ኣለና። ኦኬ፣ ስለዚ እዚ እንድሕር ኮይኑ እንታይ ኢና ክንገብር ዘለና? ሶ ገንዘብና ኮፍ ከነብሎ እንድሕር ደይብልና ኮይንና እንታይ ኢና ክንገብር ዘለና እዩ ድሕሪኡ ክመፅእ፣ which is ኢንቨስት ክንገብሮ ዘለና ማለት እዩ። ኣብ ገለ ነገራት ኢንቨስት ክንገብሮ ኣለና። ሶ ዝበዝሐ ሕቶ ብድሕሪ እዚ ዝመፅእ፣ ቅድሚ ሕጂ እውን ሓንቲ ቪድዮ ገይረ ነይረ፣ which is ኢንቨስት ክንገብር ኣለና ኢለ ገይረ ነይረ። ኣብ ዩቲዩብ ኣላ፣ ክትርእይዋ ትኽእሉ ኢኹም። ሰለስተ ሕግታት ናይ ገንዘብ፣ እታ ሳልሰይቲ which is ኢንቨስትመንት ስለ ዝኾነ ከይድኩም እሳ ንክትርእይዋ ዕድመኩም። ሶ ዝበዝሐ ሰብ ኣብዚ እንታይ ድብል? ኦኬ ኣቤል፣ ኣይ ኖው፣ ተረዲእና ኣሎ፣ ሕራይ ዝበልካዮ ተረዲእና ኣሎ። ኦረዲ ቀዲምና እውን ፈሊጥናዮ ነርና ኢና ገንዘብና ቫልዩ ስእን ስለ ዘሎ ምህላው፣ ግን ኣበይና ኢንቨስት ክንገብሮ ግን ኣይንፈልጥን ኢና ዝብሉ ብጣዕሚ ብዙሓት ሰባት እዮም ዝፅሕፉለይ ኣብ ኮመንት። ኣብ ቲክቶክ ዝገበርክዎ እውን ዝበዝሐ ሰብ ትሕትኡ ዝነበረ፣ ኦኬ ኢንቨስት ክንገብር ከም ዘለና ዝተረዲእና ኣሎ፣ ገንዘብ ሲ ኣዋህለና፣ ኣበይና ኢንቨስት ክንገብሮ ዝብሉ ብዙሓት እዮም። ገሊኦም ከዓ እወ እዚ ጨቐቕ ኢልና ዘዋህለልናዮ ገንዘብ ሲ ኢንቨስት ክንገብር ክንብል ሉዝ ከይንገብሮ ከዓ ንፈርሕ ዝብሉ እውን ኣለዉ፣ which is ፅቡቕ ሕቶ እዩ። ሶ ኢንቨስት ክትገብር እንድሕር ኮንካ እታ ቀዳመይቲ፣ ክልተ ዓይነት ኢንቨስትመንት ኣሎ። እታ ቀዳመይቲ ኢንቨስትመንት ኣብ ነብስና ንገብሮ ኢንቨስትመንት እዩ፣ which is ቀዳማይ ሪኮመንድ ዝገብሮ ኣነ ኣብ ነብስና ኢንቨስት ክንገብር ናይ ግድን እዩ። ንሕና ክንዓቢ እንድሕር ደይክኢልና፣ ኣተሓሳስባና፣ ፍልጠትና፣ ብቕዓትና ክዓቢ ድሕር ደይክኢሉ ኣታዊና ክዓቢ ኣይክእልን። እንታይ ከም ንገብርም ክንፈልጥ ኣይንኽእል ኢና። ሶ መጀመርያ ክንገብሮ ዘለና እንተወሓደ ዝተወሰነ ፐርሰንት ካብ ኢንካምና ፈሊና ኣብ ነብስና ኢንቨስት ክንገብር ኣለና። ኣብ ኣተሓሳስባና መፅሓፍቲ ዲና ክንገዝእ፣ ቪድዮታት፣ ኮርሳት ዲና ክንገዝእ፣ ናይ ግድን ኣብ ነብስና ኢንቨስት ክንገብር ኣለና። ምክንያቱ ንሕና ንዓቢ እንድሕር እቲ ግዜ ይውንጨፍ ኣሎ። ድሕር ንሕና ጠጠው ኢልና ኮይና በዚ ዘለናዮ ፍልጠት ንዝመፅእ ዘሎ ዓመት ከነገልግል ኣይንኽእልን ኢና። ድሕሪ 2 ዓመት እዚ ሕጂ ዘለና ፍልጠት ከገልግል ኣይክእልን እዩ። ክንጎይ ክንክእል ኣለና፣ ንቕድሚት ክንስጉም ክንክእል ኣለና። እዚ ከዓ እቲ ቀዳማይ ክንገብሮ ዘለና ከዓ ኣብ ነብስና ኢንቨስት ምግባር እዩ። ኣብ ውሽጥና ኢንቨስት ምግባር እዩ። ኣብ ኣተሓሳስባና ኢንቨስት ምግባር እዩ። ኣብ ፍልጠትና፣ ኣብ ብቕዓትና ኢንቨስት ምግባር እዩ። ገለገለ ሴሚናራት ክትሳተፉ ትኽእሉ፣ ኢቨንታት ክትከዱ ትኽእሉ፣ መፅሓፍቲ ክትገዝኡ ትኽእሉ። ኦንላይን ኮርሳት እውን ኣሎ። ሓፀርቲ ኮርሳት ኦንላይን እውን ክትገዝኡ ትኽእሉ ማለት እዩ። እቲ ቀዳማይ ኢንቨስትመንት እዩ። እቲ ካልኣይ ኢንቨስትመንት ከዓ ገንዘብካ ኣውፊርካ ኣታዊ ከምፅኣልካ ዝኽእል ኢንቨስትመንት ምግባር እዩ። ኣብዚ ሕጂ እዋን ኣዝዩ ብዙሕ ኢንቨስትመንትታት እዩ ዘሎ። ኣዝዩ ብዙሕ ኢንቨስትመንትታት ኣሎ። ክትምርምሩ፣ ክትፅዕሩ፣ ክትርእዩ፣ ክትፍትሹ ኣዝዩ ኣገዳሲ እዩ። እንተኾነ ግን ኣብዚ ሕጂ እዋን ኣሸጋሪ ከም ዝኾነ እውን ይርዳእኒ እዩ። ምክንያቱ ከዓ ብዙሕ ኢንፎርሜሽን፣ ብጣዕሚ ብዙሕ ዓይነት ኢንቨስትመንት ስለ ዘሎ ንክትውስን እውን የሸግረካ እዩ። ኮንፊዝ ኢኻ ትኸውን። ኮንፊዝ ድሕር ኮንካ ከዓ ንክትውስን ከዓ ኣዚኻ ኢኻ ትሽገር፣ which is confusion, indecision ስለ ዘምፅእ ማለት እዩ። ስለዚ ምናልባት እንድሕር ኣነ ክሕግዘኩም ትደልዩ ኮንኩም ኣብ ኢንቨስትመንት፣ ኣበይ ኢንቨስት ከም ትገብሩ ክሕግዘኩም ድሕር ትደልዩ ኮንኩም፣ ኣብታ ዋትስኣፕ ሊንክ ኢንቨስት ክንገብር ንደሊ ኢና ኢልኩም ፀሓፉለይ። ብፍላይ ኣብ ክሪፕቶ ቁሩብ ኣፍልጦ ድሕር ዘለኩም ኮይኑ፣ እዚኣ ፅቡቅ ጌርኩም ስምዕዋ። እንድሕር ኣብ ክሪፕቶ ቁሩብ ኣፍልጦ ኣለኩም ኮይኑ፣ ኣትሊስት ቢትኮይን፣ ኣይ ሚን፣ እዚ crypto.com ወይ ከዓ ኮይንቤዝ ትጥቀሙ ተኾንኩም፣ ቢትኮይን ገዚእኹም ሸጥኩም ትፈልጡ ድሕር ኮንኩም፣ ክሪፕቶ ገዚእኹም፣ ኢተሪየም፣ ዝኾነ ክሪፕቶ ድሕር ቁሩብ ኣፍልጦ ኣለኩም ኮይኑ፣ ኣበይ ኢንቨስት ከም ክትገብሩ ከም ትኽእሉ ክሕግዘኩም ይኽእል እየ ኣነ። ኣብቲ ዋትስኣፕ ሊንክ ኣቲኹም ፀሓፉለይ። ሶ ናይ ሎማዓንቲ ኣርእስትና እዚኣ እያ ነይራ። ነገራት እዚ ኢኮኖሚ ዘኺዶ ዘሎ ገንዘብና ቫልዩ ይስእን ስለ ዘሎ፣ እቲ ገንዘብ ዘሎ ገንዘብ፣ ሕጂ ዘሎ ገንዘብ ልክዕ ኣብ ጁባና ኮይኑ ልክዕ ከም በረድ ክመክኽ ይጅምር ስለ ዘሎ፣ ኣበይ ክበፅሕ ከም ዝኽእል ክንሪኦ ኢና ሓቢርና። ግን ኩሉ ግዜ ክንገብሮ ዘለና መጀመርያ ኣብ ነብስና ኢንቨስት ክንገብር ኣለና። ድሓር ከዓ ገንዘብና ኣውፊርና ኣታዊ ከምፅኣልና ዝኽእል ካልኩሌትድ ዝኾነ ሪስክ፣ ካልኩሌትድ ዝኾነ ሪስክ እንታይ ከም ንገብር ፈሊጥና ግን ቁሩብ ሪስክ ወሲድና ክንገብሮ ዘለና ነገር ከዓ ኣሎ። ናይ ሎማዓንቲ ኣርእስተይ እዚኣ እያ ነይራ። ኣይ ሆፕ ሓጊዛትኩም ክትከውን ተስፋ ገብር። ቀፃሊ ንራኸበና።